ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይዚ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስቲ ዜና። ላምፔዱዛ ኣብ ጃልባ ስደተኛታት ዝተወልደ ዕሸል። ንሓደ ዓመት ኣብ ስልጣን ዝጸንሐ ፕሬዚደንት ኬንያ ዊልያም ሩቶ። ንሩስያ ዝሰግኣ መራኽብ እኽሊ ሓድሽ መስመር ተጠቂመን ዩክሬን ኣትየን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ላምፔዱዛ ኣብ ጃልባ ስደተኛታት ዝተወልደ ዕሸል። ኣብ ደሴት ላምፔዱዛ ኢጣልያ ኣብ ዝተኻየደ ስርሒት ምድሓን ስደተኛታት ሬሳ ሓደ ሓድሽ ዝተወልደ ህጻን ከም ዝተረኽበ ተገሊጹ። ኣደ እቲ ዕሸል ካብ ሰሜን ኣፍሪቃ ኣብ ትጓዓዘሉ ዝነበረት እዋን ከም ዝወለደት ይግመት ክብል ማዕከን ዜና ኣንሳ ሓቢሩ። ጠንቂ እቲ ሞት እውን ይምርመር ከም ዘሎ ጠቒሱ። ኣብ ዝሓለፉ ሰለስተ መዓልታት ልዕሊ 8,000 ስደተኛታት ናብ ላምፔዱዛ ኣትዮም እዮም። ኢጣልያ ሓገዝ ሕብረት ኤውሮጳ ድሕሪ ምሕታታ፣ ሓላፊት ኮሚሽን ኤውሮጳ ኡርሱላ ፎን ደር ሌየን ሎሚ ሰንበት ናብታ ደሴት ክትበጽሕ ምዃና ተፈሊጡ ኣሎ። ቀዳመይቲ ሚኒስተር ኢጣልያ ጆርጂያ ሜሎኒ ብሰንኪ ዋሕዚ ስደተኛታት እታ ሃገር ኣብ ትሕቲ ዘይጽወር ጸቕጢ ትኣቱ ከም ዘላ ገሊጻ። ብተወሳኺ ጀላቡ ማእከላይ ባሕሪ ሰጊረን ናብ ገምገም ባሕሪ ኢጣልያ ከይበጽሓ ንምኽልካል እገዳ ሓይሊ ባሕሪ ሕብረት ኤውሮጳ ክግበር ድፍኢት ትገብር ኣላ። ቀይሕ መስቀል ኢጣልያ ኣብዚ እዋን ን400 ሰባት ኣብ ዝተዳለወ መቐበሊ ኣጋይሽ ኣስታት 2,500 ሰባት የእንግድ ከም ዘሎ ኣፍሊጡ። ወለንተኛታት ሰራሕተኛታት ሙሉእ ሰሙን መግቢ ክህቡን ሓደስቲ ዝመጹ ሰባት ናብ ሲሲሊን ካልእ ቦታታትን ንምስግጋር ክሕግዙን ጸኒሖም እዮም። ኣብዚ ዓመት ክሳብ ሕጂ ኣስታት 126,000 ስደተኛታት ናብ ኢጣልያ ኣትዮም ኣለዉ። እዚ ድማ ካብቲ ኣብ 2022 ዝነበረ ተመሳሳሊ እዋን ኣስታት ብዕጽፊ ዝዛይድ እዩ። ቀዳመይቲ ሚኒስተር ሜሎኒ ንሓላፊት ኮሚሽን ኤውሮጳ ክብደት ናይቲ ዘጋጥሙና ኩነታት ክትግንዘብ ከምኡውን ምስ ቱኒዝያ ዝተገብረ ስምምዕ ብቕጽበት ከተቀላጥፎ ከም ዝጸውዐት ኣፍሊጣ ኣላ። ቱኒዝያ ናብ ኤውሮጳ ክበጽሑ ዝፍትኑ ኣፍሪቃውያን ስደተኛታት ቀንዲ መበገሲት ኮይና ትርከብ። እቲ ኣብ ሓምለ ዝተፈረመ ስምምዕ ሕብረት ኤውሮጳ ዘይሕጋዊ ምስግጋር ንምምካት፣ ዶባት ንምሕያልን ስደተኛታት ንምምላስን ብ118 ሚልዮን ዶላር ጥረ ገንዘብ ሕብረት ኤውሮጳ ዝድገፍ እዩ። እቲ ኣብዚ እዋን ዝረአ ዘሎ ወሰኽ ቁጽሪ ስደተኛታት ኣብ ነበርቲ ላምፔዱዛ ትማሊ ቀዳም ተቃውሞታት ኣስዒቡ እዩ። ነቶም ስደተኛታት ንምእንጋድ ሓድሽ መዓስከር ንምህናጽ ዝቐረበ መደብ እውን ተቃዊሞም ኣለዉ። ኣብ ገዛ ክልተ ቆልዑ ኣለውኒ። ኣብ ዝሓለፉ ዓመታት እዚ ጉዳይ ኣይግድሰንን እዩ ነይሩ። ሕጂ ግን ንደቀይ ክከላኸል ደሊ፣ ምኽንያቱ ኣብ መጻኢ ላምፔዱዛ እንታይ ከም እትኸውን ስለ ዘይፈልጥ ክብል ሓደ ካብቶም ሰልፈኛታት ንማዕከን ዜና ሮይተርስ ተዛሪቡ። መዓስከራት ኣይንደልን። እዚ መልእኽቲ ንኤውሮጳን ንመንግስቲ ኢጣልያን እዩ። ነበርቲ ላምፔዱዛ ሰልችይዎም እዩ ይብል ካልእ ሰልፈኛ። ንሩስያ ዝሰግኣ መራኽብ እኽሊ ሓድሽ መስመር ተጠቂመን ዩክሬን ኣትየን። ኣብ መንጎ ሩስያን ዩክሬንን ድሕነት መራኽብ እኽሊ ንምርግጋጽ ዝተበጽሐ ስምምዕ ድሕሪ ምፍራሱ፣ ክልተ ናይ ጽዕነት መራኽብ ሓድሽ መስመር ተጠቂመን ብጸሊም ባሕሪ ኣቢለን ናብ ወደብ ዩክሬን ከም ዝበጽሓ ሰብ መዚ ወደብ ዩክሬን ገሊጾም። እተን ብቐዳም 16 መስከረም ኣብ ቸርኖሞርስክ ዝበጽሓ መራኽብ ናብ ዕዳጋታት ዓለም ዝለኣኽ 20,000 ቶን ስርናይ ክጽዕና እየን። ቅድሚ ሕጂ እቲ መስመር ካብ ዩክሬን ዝብገሳ መራኽብ ጥራይ ይጥቀማሉ ከም ዝነበራ ተፈሊጡ ኣሎ። ምኽትል ቀዳማይ ሚኒስተር ኦሌክሳንደር ኩብራኮቭ፣ እተን ሬዚሊየንት ኣፍሪቃ ከምኡውን ኣሮያት ዝተባህላ ክልተ መራኽብ ባንዴራ ናይታ ደሴታዊት ሃገር ፓላው እናንበልበላ ናብቲ ወደብ ከም ዝተጸግዓ ኣመልኪቱ። ሰራሕተኛታተን ካብ ዩክሬን፣ ቱርኪ፣ ኣዘርባይጃንን ግብጽን ምዃኖም እውን ወሲኹ ሓቢሩ። እተን መራኽብ ነቲ ስርናይ ናብ ግብጽን እስራኤልን ከብጽሕኦ ምዃነን እውን ሚኒስትር ሕርሻ እታ ሃገር ኣፍሊጡ። ሩስያ ነቲ ብመንጎኝነት ሕቡራት ሃገራትን ቱርክን ዝተበጽሐ ካብ ወደባት ዩክሬን ንመራኽብ ሰደድ እኽሊ ውሕስነት ዝህብ ውዕል ድሕሪ ምውጻኣ፣ ዩክሬን ነቲ ንምዕራባዊ ገምገም ጸሊም ባሕሪ ዝሓቖፈ ሓድሽ መስመር ንምጥቃም በይናዊ ኣዋጅ ገይራ። ሞስኮ ገለ ክፋል ናይቲ ገዛእ ርእሳ ፍርያት እኽልን ድኹዕን ክትልእኽ ዝነበሮ ስምምዕ ከም ዘይተኸብረ ብምግላጽ፣ እገዳ ምዕራባውያን ንናይ ገዛእ ርእሳ ሕርሻዊ ሰደድ ከም ዝደረተ ክትወቅስ ጸኒሓ እያ። ካብ ሽዑ ኣትሒዛ ድማ ዝኾነት ናብ ዩክሬን ገጻ እትጓዓዝ መርከብ ሲቪል እውን ከም ወተሃደራዊ ዕላማ ከም እትርእያ ከተፈራርሕ ጸኒሓ እያ። ኣብ መጀመርታ ናይዚ ሰሙን ኣብ ወደብ ኦዴሳ ዩክሬን ሓንቲ መርከብ ሩስያ ብክሩዝ ሚሳይላት ዕላማ ከም ዝገበረት ብሪጣንያ ከሲሳ ነይራ። ዩክሬን ሓንቲ ካብተን ቀንዲ ኣቕረብቲ ስገም፣ ስርናይ፣ ዕፉንን ዘይቲ ሱፍን እያ። ሩስያ ኣብ ለካቲት 2022 ንዩክሬን ድሕሪ ምውራራ፣ ሓይሊ ባሕሪ ንወደባት ጸሊም ባሕሪ እታ ሃገር ዓጽዩ፣ ንሰደድ ተዳልዩ ንዝነበረ 20 ሚልዮን ቶን እኽሊ ከም ዝዓነወ ይፍለጥ። እዚ ድማ ዋጋታት መግቢ ዓለምና ክውስኽን ብፍላይ ድማ ኣብተን ብብዝሒ ተጠቀምቲ እኽሊ ዩክሬን ኣብ ዝነበራ ሃገራት ኣፍሪቃን ማእከላይ ምብራቕን ሕጽረትን ስግኣትን ፈጢሩ። እዚ ኩነታት ብፍላይ ንሃገራት ኣፍጋኒስታን፣ የመን፣ ሱዳንን ኢትዮጵያን ተጸበይቲ ሰብኣዊ ሓገዝ ገይርወን። ብዘይካዚ ብጸሊም ባሕሪ ዝሓለፋ መራኽብ ኣብ ሓደጋ ብምእታው ሞስኮ ንትሕተ ቅርጺ ወደብ ዩክሬን ብተደጋጋሚ ዕላማ ክትገብር ተራእያ። ሩስያ ነተን ካብ ሓምለ ኣትሒዘን መብዛሕትኡ ሰደድ እኽሊ ዩክሬን ከበግሳ ዝጸንሓ ወደባት ልን ረኒንን ብተደጋጋሚ መጥቃዕቲ ብምፍጻም ከተተዓናቕፍ ፈቲና እያ። ዩክሬን ሩስያ ንሰደድ እኽላ ንምጉዳእን ዓለማዊ ውሕስነት መግቢ ንምድኻምን ስኒካዊ ተግባር ትፍጽም ኣላ ክትብል ትኸስስ። ንሓደ ዓመት ኣብ ስልጣን ዝጸንሐ ፕሬዚደንት ኬንያ ዊልያም ሩቶ። ኣብ ኬንያ ብሰንኪ ወሰኽ ዋጋ መግብን ክፍሊት ግብርን ቁጥዖም ክገልጹ ዝጀመሩ ተቃወምቲ ፖለቲከኛታት ተፋንዮም። ፕሬዚደንት ዊልያም ናብ ስልጣን ክመጽእ ዘድመጸ ህዝቢ ዝሰምዕ እዝኒ የብሉን ብምባል ምሁራት ቅሬታኦም ይገልጹ ኣለዉ። ብዙሓት ኬንያውያን ንፕሬዚደንት ዊልያም ሩቶ ብስም ግብሪ ካብ ጅባ ዜጋታት ናይ መወዳእታ ሳንቲም እናኣከበ ከምቲ ስሙ ኣብ መጽሓፍ ቅዱስ ዝተጠቕሰ ዘኬዎስ ኢሎም ብምጽዋዕ ዛካያ ዝብል ስም ሂቦሞ። ሩቶ ቀዳማይ ዓመት ምምሕዳሩ ኣብ ዘብዕለሉ ዘሎ እዋን ገለ ዜጋታት ኬንያ ሓያል ነቐፌታ ይህቡ ኣለዉ። ኣብዛ ሩቶ ኣብ ስልጣን ዝጸንሓላ ሓንቲ ዓመት መብዛሕትና ክንጻወሮ ዘይንኽእል ጸገማት ኣጋጢሙና እዩ ይብል ኣብ ናይሮቢ ዝነብር ክኢላ ኮምፒውተር ፍሬድ ኦኮ። ካልእ ነባሪ ከተማ ሞምባሳ ሓሚሲ ሳሊም እውን ተመሳሳሊ ርእይቶ ሂቡ። ምምሕዳር ዊልያም ሩቶ ኣብ ታሪኽ ኬንያ ዝኸፍአ እዋን እዩ። ኣብ ዝሓለፈ ዓመት ሕጹይ ንዝተጸገሙ ተራ ሰባት ኮይኑ ናብ ስልጣን ዝመጸ ፕሬዚደንት ኬንያ ዊልያም ሩቶ ኣብ ዜጋታት ክንድዚ ዝኣክል ተፈታውነት ስኢኑ። ሩቶ ስልጣን ምስ ሰኣነ መንግስተይ ዋጋ መነባብሮ ክቕንስ እዩ ኢሉ። ይኹን እምበር ድሕሪ ሓደ ዓመት ሎሚ ኣብ ኬንያ ብዙሕ ኣይተቐየረን። ብዙሓት ከም ዝብልዎ ዜጋታት ኣብ ትሕቲ መሪሕነት ዊልያም ሩቶ ኣብ ዝኸፍአ ኩነታት ይርከቡ። ኬንያዊ ተንታኒ ፖለቲካ ፓትሪክ ጋታራ ንደዊ ሩቶ ዝተኣተወ መብጽዓ ብዙሕ ምዃኑ ገሊጹ። ኬንያ ንኣካዳምያታ ጥራይ ዘይኮነስ ንኹሎም ዜጋታት ብዝበለጸ ክትሰርሕ ነቲ ስርዓት ብኸመይ ክቕይርዎ ከም ዝኽእሉ ብዙሕ መብጽዓታት ኣትዮም። ብዙሕ ሰናይ ድሌት ከም ዘይብሎም ኣርእዮም። እቲ መብጽዓታት ግን ነዊሕ ከይጸንሐ ባዶ ኮይኑ እዩ። ኣብ ኬንያ ኣብ ልዕሊ ኣገደስቲ ኣቑሑት ዝኽፈል ግብሪ ወሰኽ ነይሩ። መግቢ ንኣቑሑትን ነዳድን ኣይንውዕልን ኢና ዝብሉ ዝነበሩ ድጎማታት እውን ኣልጊሶም ኣለዉ። እዚ ድማ ቀንዲ ምኽንያት ወሰኽ ዋጋ ኮይኑ ኣሎ። ነዚ ስዒቡ ኬንያውያን ብዛዕባ ዋጋ መነባብሮ ስክፍታ ኣለና እናበሉ ሕቶታቶም ከልዕሉ ከለዉ እዝኒ ይዓጽዉ ኣለዉ። ኣብ ኬንያ ኣብ ዝሓለፈ ወርሒ ነሓሰ ጀሚሩ ዋጋታት ንብረት ናብ 6.7% ወሪዱ። ይኹን እምበር ኣብ ዝሓለፈ ዓመት ዋጋ ነዳዲ ብ22% ወሲኹ። ዋጋ ሓይሊ ኤሌክትሪክ እውን ብ50% ወሲኹ ኣሎ። ከም ሽኮርን ፋጅልን ዝኣመሰሉ ኣቑሑት ብ60%ን ብ31%ን ወሰኽ ኣርእዮም። ኣብ ዝሓለፈ ወርሒ ሓምለ ፕሬዚደንት ሩቶ ልዕሊ 2.1 ቢልዮን ዶላር ኣሜሪካ ናብቲ ባዶ ካዝና መንግስቲ ከምጽእ ትጽቢት ዝግበረሉ ናይ መወዳእታ ወጻኢታት እማመ ፈሪሞም ነይሮም። እዚ ኣዋጅ ኣብ ዋጋ መሰረታዊ ኣቑሑ ከም ነዳድን መግብን ብተወሳኺ ሓድሽ ግብርን ኣብ ሞባይል ዝውውር ገንዘብን ፕሮጀክትታት ኣባይትን ዝኽፈል ኣካታዒ ቀረጽን የጠቓልል። ብመሰረት መንግስቲ ኬንያ እቲ ዝእከብ ግብሪ ዕድል ስራሕ ንምፍጣርን ዕዳ ህዝቢ ንምንካይን ዝሕግዝ እዩ። ይኹን እምበር እቲ ኣካታዒ መብዛሕትኦም ዜጋታት መነባብሮኦም ንምእካብ ይቃለሱ ኣለዉ። ኣብታ ኣስታት 50 ሚልዮን ህዝቢ ዝነብረላ ኬንያ ዜጋታታ ትሕቲ መስመር ድኽነት ይነብሩ። ቁሩብ ልዕሊ 50 ሚልዮን ህዝቢ ዘለዋ ኮይና እንተሪኢኻያ መብዛሕትኦም ዜጋታት ኣብ መዓልቲ ትሕቲ 1 ዶላር ኣታዊ እናረኸቡ ኣብ ትሕቲ መስመር ድኽነት ይነብሩ። ኩሉ መሰረታዊ ነገራት ከም ጥዕና፣ መንበሪ ገዛ፣ ዝስተ ማይ ወዘተ ክረኽቡ ይክእሉን እዮም ክብል ዋና ኣካያዲት ትካል ምሕደራ መንእሰያት ናይሮቢ ኔሪማ ዋኮ ርእይቱ ይሂቡ። ህቡብ መራሒ ተቃዋሚ ውድብ ኬንያ ራይላ ኦዲንጋ ሓድሽ ሕጊ ኬንያውያን ክጻወሮ ዘይክእል ጌጋን ፈተናን እዩ ኢሉ። ራይላ ኦዲንጋ እቲ ሓድሽ ግብሪ ሕጂ ብሩቶ ዛካዮ ዝብል ሳጓ ከም ዝተዋህቦ ይዛረቡ። ዓለም ለኻዊ ትካል ገንዘብ ኣብ ቀረባ እዋን ብዛዕባ ቁጠባ ዓለም ዘውፅኦ ጸብጻብ ከም ዘመልክቶ ኬንያ ሓንቲ ካብተን ብቕልጡፍ ዕቤት ዘለወን ሃገራት ዓለም እያ። ሓሙሽተ ሃገራት ኣፍሪቃ ብምዝርዛር ኣንጎላ፣ ኢትዮጵያ፣ ናይጀርያን ደቡብ ኣፍሪቃን እየን ኢሉ። ናይ ኬንያ ፕሬዚደንት ሩቶ ዓመት 2022 ኣብ ወርሒ መስከረም ፕሬዚደንት ኬንያ ነበር ኡሁሩ ኬንያታ ነቲ ስምምዕ ሰላም ንምክትታል ከም ልኡኽ ሰላም ናብ ኢትዮጵያ ልኢኾሞ ምንባሮም ዝዝከር እዩ። ድሒሩ ኣብ ወርሒ ሕዳር ኣብ ዲሞክራሲያዊት ሪፓብሊክ ኮንጎ ዝርከቡ ዕጡቓት ጉጅለታት ዞባዊ ሓላፍነት ንምፍጻም 900 ሰራዊት ኬንያ ናብ ዲሞክራሲያዊት ሪፓብሊክ ኮንጎ ኣዋፊሮም። ሚያዝያ 2023 ሩቶ ኣብ ሱዳን ኣብ መንጎ ተዋጋእቲ ወገናት ንምዝራብ ድልውነቶም እኳ እንተገለጹ ብወተሃደራዊ መንግስቲ ሱዳን ተቐባልነት ከም ዘይነበረ እውን ይዝከር። ኣብ ዝሓለፈ ነሓሰ 2023 ሩቶ ኬንያ ንጉጅለታት ሃይቲ ንምክልኻል ናብ ሰሜን ኣሜሪካ ፖሊስ ክትሰድድ ሓሳብ ከም ዘቕረበት ክዝንጋዕ የብሉን። ፕሬዚደንት ዊልያም ሩቶ ኣንጻር ወራር ሩስያ ኣብ ልዕሊ ዩክሬን ጽኑዕ መርገጺ ከም ዝወሰደ ይፍለጥ። ሩቶ ንቭላድሚር ፑቲን እኽሊ ዩክሬን ብጸሊም ባሕሪ ክሓልፍ ብምፍቃዱ ብግልጺ ነቒፉን ምዕራባውያን ሃገራት ዘተኣማምን መሻርክቲ ኮይኑ ኣሎ። ይኹን እምበር እዚ መርገጺ እዚ ነቐፌታ ልዕሊ እዩ። መሰረት እቲ ኬንያዊ ተንታኒ ፖለቲካ ፓትሪክ ጋቴራ እቲ ፕሬዚደንት ማሕበረሰብ ዓለም ንምስሓብ ዝገብሮ ጻዕርን መርገጽን ምዃኑ ገሊጹ። እቲ ብመራሒ ፖለቲካዊ ተቃውሞ ኬንያ ራይላ ኦዲንጋ ዝለዓል ዘሎ ሕቶታት ሕጋውነት ንምምላስን ኣህጉራዊ ተቐባልነት ንምህናጽን ብዙሕ ጻዕሪ ይገብር ኣሎ ይመስለኒ። ሩቶ ጠንቂ ለውጢ ክሊማ ንምክልኻል ኣብ ዝነበሮ ዘሎ ጻዕሪ ናይ መወዳእታ ምዕባለ እዩ። ኣብ ዝሓለፈ ሰሙን ኣብ ናይሮቢ ዝተኻየደ ፈላማይ እዋን ዋዕላ ክሊማ ኣፍሪቃ ጠንቂ ለውጢ ክሊማ ንምክልኻል ኣዋጅ ናይሮቢ ብምጽዳቕ ከም ዝተዛዘመ ይፍለጥ። ቅድሚ ሒደት ሰሙናት ፕሬዚደንት ዊልያም ሩቶ ሃገሩ ኬንያ ትውልዲ ሰብኣውነት ምዃና ኣፍሊጡ ነይሩ። ናብታ ሃገር ዝኾነ በጻሒ ቪዛ ከየድልዮ ክሰርሕ ምዃኑ ኣፍሊጡ ነይሩ። ንሕጂ ካብ ኤርትራ፣ ካብ ጅቡቲ፣ ካብ ዲሞክራሲያዊት ሪፓብሊክ ኮንጎን ኢንዶኔዥያን ዝመጹ ሰባት ናብ ኬንያ ንምብጻሕ ቪዛ ምሕታት ኣየድልዮምን እዩ ይበሃል። ኬንያዊ ተንታኒ ፖለቲካ ፓትሪክ ከም ዝብሎ፣ መንግስቲ ሩቶ ኣብታ ሃገር ኣጠቓቕማ ዲጂታላውን ኢንተርነትን ኣመሓይሹ። ነቲ ስርዓት ካብ ምርግጋእ ሓሊፉ ስርዓተ ክንክን ጥዕና ንምምሕያሽ ኣብ ኣጀንድኡ ምዕባለታት የርኢ ኣሎ። ካብዚ ሓሊፉ ዋዕላ ክሊማ ኣፍሪቃ ናብታ ሃገር ብምምጻእ ስሙ ኣስፊሩ። ዋና ኣካያዲ ትካል ምሕደራ መናእሰይ ናይሮቢ ነሪማ ዋኮ ከም ዝበለቶ፣ እቲ ምምሕዳር ፖለቲካ ምጽዋት ደው ኣቢሉ ኣብ ህዝቢ ከተኩር ይግባእ። እዚ ምምሕዳር እዚ ነቲ ፖለቲካዊ ቀመር ደው ዘበሎ ኣይመስለንን። ካብ ኣብ ስርሖም ምትኳር ናብ ፖለቲካ ክሰጋገሩ ተስፋ ንገብር። ገለ ተዓዘብቲ ኬንያ ፕሬዚደንት ዊልያም ሩቶ ሕጂ ክገብሮ ዘለዎ ምስቶም ናብ ስልጣን ክመጽእ ዘድመጹን ህይወቶም ክመሓየሽ እዩ ኢሎም ዝኣመኑን ኬንያውያን ዳግማይ ምትእስሳር ምግባር ምዃኑ ይዛረቡ። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜና መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።